ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። እንቋዕ ንመበል 31 ዓመት መስተንክራዊ ስርሒት ፈንቅል ኣብቅዓና እናበልና፣ ከም መቐጸልታ ናይቲ ብምኽንያት ናይዚ መስተንክራዊ ፍጻሜ እነቕርቦ ዘለና ፍሉይ መደባት፣ ንሕጂ ዓዲምናዮ ዘሎና ድሮ ርእይ ምስ ኣበልኩሞ መን ምዃኑ ፈሊጥኩሞ ኣለኹም። ሓደ ካብቶም ገዳይም ተጋደልትን ስነ ጥበበኛታትን ተስፋይ መሓሪ ፍሒራ ኢና ዓዲምናዮ ዘሎና። ንተስፋይ መሓሪ ፍሒራ ዓዲምናሉ ዘሎና ምኽንያት ድሮ ቆብ ኣቢልኩሞ ክትኮኑ ተስፋ ንገብር። ሓደ ካብቶም ኣብ ዝኾነ ፍጻሜታት ምስቲ እዋን ዝኸይድ ደርፍታት ኣብ ምፍራይ ዝፍለጥ ህቡብ ስነ ጥበበኛ እዩ። ፍሒራ። ፍሒራ እምበኣር ኣብ ቅንያት 1990 ምሕራር መስተንክራዊ ፍጻሜ ፈንቅል ኣመልኪቱ ካብ ዝደረፈን ህቡባት ደርፍታት ብዛዕባኣ ከዕልለና ኣብ ገዝኡ ኢና ንርከብ ዘሎና። እሞ ፍሒራ፣ ኣነ እኳ እናኽርእየካ ወይ ስምካ እናኽጥቀስ፣ እዛ ደርፊ እዚኣ እያ ቅጅል ትብለኒ። ክርእየካ ከለኹ፣ ካብተን ማእለያ ዘይብለን ደርፍታትካ፣ ኣብ እዋን ሰውራ ዝደረፍካዮ ይኾን ዋላ ድሕሪኡ፣ እዛ ደርፊ እዚኣ እያ። ምናልባት ኣብኡ ተርእዮ ምንቅስቓስ፣ ኣብኡ ተርእዮ ወኒ ክኸውን ይኽእል እብል፣ ምናልባት እቲ መእተዊ ንዊሐዮ ክኸውን ይቕረታ። እሞ ምስ ተኸታተልቲ ክትላለ ክብለካ ኣይክእልን እየ ፍሒራ። ብቐጥታ ከመይ ኣለኻ ቅድም? እስከ ኩነታትካ ከመይ ኣለኻ? መጀመርያ፣ የቐንየለይ። ቴክኖሎጂ ጥዑም እንድዩ። ብኣጋጣሚ ናይዚ ዝበልካዮ መስተንክራዊ ዝኾነ ስርሒት ናይ ፈንቅል ምስ መላእ ህዝቢ፣ ኣብ ሙሉእ ዓለም ዘሎ ህዝብና ምርኻበይ ከመስግነካ ፈቱ ንዓኻ መጀመርያ። ንኩሎም ከዓ በዚ ኣጋጣሚ ሰላም ክብሎም ደሊ። ኣነ ጽቡቕ ኣለኹ፣ ጥዕናይ ጽቡቕ ኣለኹ። ኮሮና ጥራሕ ኢና ቁሩብ ክስታይ ጌርና ተዓጻጺና ንብድህ ዘለና። እንተዘይኮይኑ ካልእ ኩሉ ሰላም፣ ጽቡቕ፣ ናይ ጽቡቕ። ንስኹም ከ ከመይ ኣለኹም? ኩሉ ህዝቢ በዚ ኣጋጣሚ እዚ፣ በዛ መስኮት እዚኣ ዝርእየኒ ዘሎ ህዝቢ ከዓ ብምሉኡ ሰላም ክብሎ ይደሊ። ግዜ ናይ ኮሮና እዩ፣ ከምቲ ቅድሚ ሕጂ ዝተገልጸ። ኩሉ ህዝቢ ብጥንቃቐን ብብልሕን ነዚ ኩነታት እዚ ክሰግሮ መልእኽተይ የመሓላልፍ። ካልእ ናብቲ ሕቶኻ መልሲ ክህብ ጽበይ። ሕራይ እሞ ፍሒራ፣ ሰላምታኻ ትጥዓም። ብሓቂ ዝናፍቑኻ፣ ዝብህጉኻ ብዙሓት ኣፍቀርቲ ኣለውኻ። ካብ እዋን ብረታዊ ቃልሲ፣ ካብ ግዜ ንእስነትካ ጌና እንከሎኻ፣ ካብቶም ዓቢ ኣበርክቶ ዝገበሩ ኣብ ስነ ጥበብ ሰውራ ኢኻ። ብኣኻ ንሕበን። ናይ ብሓቂ ጌና ሕጂ እውን ትቕጽሎ ኢኻ ዘለኻ እዚ ሞያ እዚ። ዕድመን ጥዕናን ንምነየልካ። ሓደ ካብቶም ንዝኽርታት እዚ ኣብ ሜዳ ዝነበረ መስተንክራዊ ቅያታት ኣብ እዋኑ እተንጸባርቑ ብምንባርኩም፣ ሓደ ካብቲ ኣብ ምስናድ ታሪኽ እውን ዓቢ ኣስተዋጽኦ ስለ ዘለዎ፣ ኣድናቖትናን ክብርናን ንገልጸልኩም። እሞ ፍሒራ፣ ከምዛ ቅድም ኣቢለ ጠቐስክዎ፣ ኣብ እዋን ምሕራር ባጽዕ ስርሒት ፈንቅል፣ ሓደ ካብቶም ብሞይኦም ዘንጸባርቑ ኢኻ። እዛ ኣቐድም ኣቢልና ዝጠቐስናያ ደርፊ፣ ወረደ ሰምሃር እትብል እውን ተጠቃሲት እያ። እስከ ብዛዕባ እዚኣ ዕልለና፣ ዝኽርኻ ኣካፍለና። ፍጻሜታት ሰውራ ጥቕሉል ድምር ናይ እቲ ፍጻሜታት እዩ ጋህዲ ናይ ነጻነት ዘበሰረ። ኩሉ መስተንክራዊ እኳ እንተኾነ፣ ብፍላይ ፍሉይነት ናይ ገለ ስርሒታት እውን ብጸብለልታ ክረአ ናይ ግድን እዩ። ሓደ ካብ ሓደ ግን ነንሕድሕዱ ተኣሳሲሩ፣ ተወሳሲቡ ዝመጸ ምዕባለ ስለ ዝኾነ፣ እቲ ቅድሚኡ ዝጸንሐ ምዕባለታት እዩ ነዚ ናይ መጨረሻ ናይ ስርሒት ፈንቅል ንናጽነት ኤርትራ ኣፍ ደገ ዝኸፈተ። እሞ መስተንክራዊ ከም ዝበልካዮ፣ ኣብ ዓለም ዳርጋ ሙሉእ ጥረ ነገር ናይ ታሪኽ ዘለዎ፣ ጌና ዘይተሰነደ፣ ብሕጂ እቲ ጥረ ነገሩ ምሉእ ዝኾነ ስርሒት እዩ እንተተባሃለ ምግናን ኣይኮነን። ኣይንምካሕን ኢና ብባህሪና። ንሕና ገባሪ ዓቕሚ ጥራሕ እዩ ዘለና እምበር ኣይንምካሕን ኢና ብባህሪኡ እቲ ግንባር። እዚ ስርሒት እዚ ከዓ ሙሉእ ዓለም ዝፈልጦ፣ ሙሉእ ህዝቢ ዝፈልጦ፣ እቲ ዝበርትዐን ደማዊ ዝኾነ ስርሒት ዝተኻየዶን ክንደይ ቀያሕቲ ዝተኸፍሎ ስርሒት ምዃኑ ንኩላና ብሩህ እዩ። በዚ ኣጋጣሚ እዚ ኣብዚ በዓል እዚ ነዚ በዓል እዚ ክዝክር ዘብቅዓኒ ኣምላኽ ብጣዕሚ እየ ዘመስግኖ። ናብታ ሕቶኻ ንምምላስ ግን ምናልባት ገለገለ ሰባት እንታይ እዮም ዝብሉ፣ እዛ ደርፊ እዚኣ ሲ ቅድሚ እቲ ስርሒት እያ ወፅያ ማለት እዩ፣ ኣብቲ ቅድሚ እቲ ፍጻሜ ማለት በሎ። ሕጂ መብዛሕትኡ እዋን ኣብ ስነ ጥበብ ናይ ሰውራ ትፈልጥ ኢኻ፣ እቲ ባዕላዊ ግምት ጥራሕ ዘይኮነ እቲ ኣንፈት ናይ ሓደ ነገር ናበይ ናይ ኣንፈት እዩ ዝኸይድ ናይ ምግማት ዓቕሚ ናይ ነፍሲ ወከፍ ሰብ ባዕላዊ ተራ እዩ ነይሩ ማለት ነናቱ ግምት ስታይ ነይርዎ። ሕጂ መብዛሕትኡ እንታይ እዩ ዝብል፣ ኣንታ ሰብ ስኻ ነርካ ዲኻ ኣብቲ ስትራቴጂ ናይቲ ቅዲ ናይቲ ኩናት ናይቲ ውግእ እዚ ነርካ ዲኻ ገለ ይብሉ። ዝኾነ ኮይናትለይ እታ ኣጋጣሚ ልክዕ እታ ደርፍን እቲ ኣገባብ ኣተኣታትዋ ነስመራ እቲ ናይ መጨረሻ ድሕሪ ስርሒት ፈንቅል ዝነበረ እቲ ኣገባብ ኣተኣታትዋ ናይ ኣስመራንስ ኩሉ ሓደ ወረደ ሰምሃር እታ ሰንሰለት እያ ትኸይድ። ሰንሰለት ዕርዲ ካብ ኒው ጀሚሩ እያ ትብል። ምናልባት እታ ግጥሚ ሕጂ ክስታይ ገይረ ኣለኹ። በዚ ብመስመር በዚ በዓል ባፅዕ ተኺልካ መፂኻ ገለ መለ ዓንባት ካላን ጌርካ ደቀ ምሓር ካብኡ ዓዲ ቀይሕ ተመሊስካ ንሰገነይቲ ገለ መለ በቲ መንደፈራ ብወገን ሰሜን ኣቢሉ ኣሜን በቲ በዓል ከረን ብሓሸላ ጌርካ ኮርታታ መስርሕ ሲ ንሳ ደርፊ ሲ ልክዕ ስጥመት መፂኣ። እዚ እቲ ብልጫ ናይታ ተኣሽሙ ዝገርመኒ ድሓር ክደርፋ እንከለኹ ፍሉይ ስምዒት፣ ናይ ሓጎስ ስምዒት ፍሉይ፣ ካብተን ካልኦት ደርፍታተይ ደቅኻ ኩለን ሌላን ጉሌላን ኣብ ምፍታዎ የለን ምሽ እዩ። ኣብ ደርፍታት ካብ ስራሓትካ እውን የለን እዩ ዝበሃል። ግን ካብኡ ናብኡ እዛ ደርፊ እዚኣ ክደርፋ ከለኹ ብፀብለልታ ክሳብ ሕጂ ኣብ ህዝቢ ዘለዋ ተራ ክሳብ ሕጂ ክንደይ ዓመት ገይራ ኣላ ርኣያ። እዚኣ እንክትመፅእ እንዳተኾልዐት እንዳተሓደሰት እንዳተሓደሰት እያ ትመፅእ፣ ዋላ ኣብቲ ኦዲየንስ ዋላ ኣብ ኣባና። ሕጂ እዚ ዝኽሪ እዚ ምስቲ ክብደት ናይቲ ስርሒት ምናልባት ተኣሳሰር ይኽእል ይኸውን። ኣብ ዝኽሪ ሰባት ኣብ ዝሓለፈ ታሪክ ኩሎም እቶም ኣብ ሰራዊት ይኹን ኣብ ህዝቢ ኣብ ብስራት ናይ ደገ ይኹን ኩሉ ኩሉ ኣብቲ ጥቕሉል ስምዒት ናይታ ደርፊ ክትሪኦ ከለኻ ብዙሕ ኣጋጣሚታት ኣብ ደገ ተኸይድካ ከምኡ ትኹላዕ። ኣብ ሰራዊት ንድሕሪት መሊሳ ዝሓለፎ ተኣሽሙ ተዘኻኽር። ዝኾነ ናይ ስራሓት ናይ ነብስኻ ይነኣድን እዩ ኣብ ህዝባዊ ግንባር ባዕልኻ ትገልጾ ኣለኻ። ብዝኾነ ክብደት ናይታ ዜማ ብቐሊሉ ኣይርእዮን እየ። በዚ ኣጋጣሚ እዚ ከዓ ምስ ፈንቅል ምዝካረይ ንባዕለይ እኳን ድሕሪት መሊሳትኒ ኣላ። ብጣዕሚ ብተመስጦ ዝዝክራ ደርፊ እያ ክብለካ እኽእል። ስለዚ እቲ ኣጋጣሚ ነይሩ ማለት እዩ ምስ ናይ ስርሒት ፈንቅል። መዓስ እያ ተደሪፋ እዚኣ እሞ ፍሒራ? እቲ ዓመታት ቅድሚኡ ዝነበረ ሲ ናይ ከም ዝበልኩ ኣይ መዓት መላግቦታት ዘለዎ ስርሒታት እንዲ ነይሩ። ግን እቲ ኣብ ምእታው ኣስመራ ክንኣቱ ከለና ሲ እቲ ኣባጋግሳ ዝነበረ ናይ ሰራዊት ቦታታት ተሓዛን ኣባጋግሳን ምስኡ ሲ ስጥምቲ ኮይና። ስለዚ ድሕሪ ስርሒት ፈንቅል እያ ተደሪፋ ማለት እዩ። ንኩሉ ግምት የቲኻ ኢኻ ደሪፍካያ። ወፂኣ ዝወፃትሉ ሽዑ እዩ ነይሩ። ዝተጋህደትሉ ከዓ እዚ ንቦሎኛ ክንከይድ ከለና ከዓ 90 ሽዑ ሒዘያ ከዓ ንቦሎኛ ከይደ ከዓ ዝገርመካ ኩሉ ብድሕሪኡ ቦሎኛ ክንከይድ ሲ ገና ኣይተታሕዘትን ኣላ ኣስመራ። ካብ ቦሎኛስ ንሳሕል ኢና ተመሊስና። ካብ ሳሕል ንበይነይ ብካልእ ስራሕ ማለት በይነይ ዑደት ነይርኒ ብካልእ ተመሊሰ። ኣብ ኖርወይ ከለኹ እዩ ነፃነት ተበሲሩ። እታ ደርፊ ኦልሬዲ ተደሪፋ ኣላ። ኣብ ሙሉእ ኣብ ህዝብስ በፂሓ ተደሪፋ ኣላ። ሽዑ ትተሓዛ እንታ ደርፍን ትተሓዛ ናይ እቲ ቅዲ ናይቲ መስመር ናይ ተሓዛ ናይ ቦታታትን ከዓ ሓደ ኮይኑ ሕጂ እዚ እዩ እቲ ተኣሽሙ እሞ። ብሓቂ ታሪኻዊት ደርፊ እንድያ። ግጥሚ በሎ ዋላ እቲ ዜማ እስከ ብዛዕባ ውዕል ኣለና። ሕጂ ከም ዝብለካ ካልእ ተመሳሳሊ ከምኡታት ደርፊ ነይሩ እዩ። ሕጂ ተበግሶ፣ ቅድሚ ተበግሶ ሲ ከምኡ ናይ ምትንባይ ዶ ንበሎ ዋላ ተበግሶ እንድሕር ኮይኑ ሲ እቲ ተበግሶ ብኢድካ ጨቢጥካ ኣለኻ። ድሕሪኡስ ከም ሓደ ቅዲ ናይ ውግእ ኩናት ብጥቕሉል እንድዩ ኩናት ዝበሃል፣ ከም ሓደ ቅዲ ናይ ውግእ ክትሪኦ ከለኻ ዓወት ቃልስና ትብል ፋና ዓወትና ተደሪፈን ሽዑ ዘይርስኣን ፋና ዓወትና። ሕጂ ሲ ትተሓዛ ናይቲ ቦታታት ሲ ልክዕ ካሳ መፅያትለይ። ካብ ጨጓር ታባት ሒዝካስ ይተሓልበብ ከይድካ ብኡ ትተሓዛ ናይቲ መስመር ገለመለ ብልክዕ ምስ ተኣሽሙ ከይዱ። ሕጂ ኣብ ልምምድ ፀኒሕኒ መስለኒ ኣብ ኮሚታት ናይ ምግማት ኩሉ ኣርቲስት ከምኡ እንድዩ ናቱ ነናቱ ክስታይ ይገብር፣ መብዛሕትኡ ይዕወት እዩ። ምክንያቱ ብሩህ ስለ ዝኾነ ካብዚ ናብዚ ኢና ክንከይድ ዝብል ተኣሽሙ ስለ ዘሎ እዩ መብዛሕትኡ እቲ ግምት ስለ ዝኾነ ከምኡ መስለና ኣነ እቲ ፅቡቅ። ዝበዝሕ እዚ ናይ ሜዳ ፍርያት ስነ ጥበባዊ ፍርያት ብጉጅለ ዝግበር እናተመላላእካ ዝስራሕ ምዃኑ ፍለጥ። እስከ ኣብዛ ደርፊ እዚኣ እቲ ግጥሚ መን እዩ ፅሒፍዎ፣ እታ ዜማ እስከ ብዛዕባኣ ከዓ ኣለና። ዝገርመካ ኣብቲ ብሓፈሻ ከም ዝበልካ ናተይ እንድያ፣ ግጥማን ዜማን ናተይ እያ። እወ፣ ኣብ ክብደት ካብኡ ላዕሊ ክግጥሙ ዝኽእሉ ሰባት ነይሮም እዮም ኣብ ዕምቆት ናይ ኣገጣጥማ። ጥራሕ እቲ ሲምፕል ተኣሽሙ እዩ። ኣተሓዛ መስመር በዝን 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 ከምዚ ዓንተ ወይ ዝበልክዎ ምድጋም ከይከውን እሱ እዩ እቲ ብልጫ። ሓደ ምልጋባን እምበረይ ከም ተራ ግጥሚ እያ ከም ሓቂ እንዳ ተኣሽሙ ርኢኸያ። እቲ ልክዕ ምምፅኡ ምስቲ ዝፀንሐ ኩነታት እያ እታ ብልጫ። እንተዘይኮይኑ እቲ ግጥሚ ዜማን ናተይ እዩ። ዳርጋ መብዛሕትኡ ናይ ስራሓት ናይ ሜዳ ኣነ ደኣ ኣይበሃልን እምበር። ሕጂ ከም ትብሎ ዘለኻ እዩ። ንኣብነት ዜማ ባዕልኻ ጌርካዮ፣ ግጥሚ ባዕልኻ ጌርካዮ፣ ሙዚቀኛታት እውን ኣለዉ። እናተመላላእካ ስለ ዝስራሕ እዩ። ከምዚ ሎሚ ከይኮነ ማለት እዩ። እቲ እዋን እቲ ሕጂ እዋኑ ስለ ዝኾነ ኢና መን ገጢሞ መን እቲ ዜማ እቲ ብንጹር ከዓ ክፍለጥ ስለ ዘለዎ ኣበርክቶ እምበር ኣብቲ እዋን እቲ ናይ ሓባር እዩ ነይሩ ከም ትብሎ ዘለኻ። እዛ ደርፊ እዚኣ ምናልባት ፍሉይነት ኣለዋ ኣብ ቅዲ እቲ ዜማኣ። ኣብኡ ተርእዮ ወኒ ናትካ ሳዕስዒት ኣሎ። ኮታስ ጅምር ኣቢላ ትውድእ ደርፊ ይኮነትን። እስከ ብዛዕባ ዘዕለና እቲ ቅዲ ብኸመይ እዩ መፂኡልካ? ሕጂ እዚኣ ቀንዲ ወሳኒት እንድያ። መብዛሕትኡ ኣብ ስነ ጥበባውያንና ናትካ ቅዲ መሓዝ ማለት እዩ። ናትካ ትብሎ መለለይኻ ቅዲ መሓዝ እቲ ክብፃሕ ዘለዎ ናይ ሓደ ኣርቲስት ክብፃሕ ዘለዎ ናይ ስነ ጥበባዊ መንገዱ ሓደ እዩ ኮይኑ ዝስምዓኒ። ናትካ ቅዲ ወዲ ሸኽ ትብል ወዲ ሸኽ ወዲ ሸኻዊ ቅዲ ኣለዎ እሱ ዝውንኖ ኣብ ናይ ትግሬ ደርፊ ናይ ወዲ ሸኽ ሲ ካልእ ደራፋይ ከምኡ ዝደግሞ ተኣሽሙ የለን። በረኸት መንግስቲ ኣብ በል በረኸት መንግስቲ ኣብ ናቱ ቅዲ ሒዙ ጠጠው ዝበለ እዩ። ሕጂ ከመይ ትዕቅቦ ቅዲ ማለት እንታይ ማለት እዩ? መለለይ ናይ ነፍስኻ ንባዕልኻ ኣብ ልዕሊ ሰባት ሰባት ብዛዕባኻ ኣብ ዜማኻ ክህልዎም ዝኽእል ኣመለኻኽታ ኣብ ምስራፅ ዘለዎ ዓቕሚ ኮይኑ ይስምዓኒ ኣነ እቲ ቅዲ ተረዲእካ። እዚኣስ ናይ ፍሒራ ትመስል ኣንታ እዚኣ ናይ ወዲ ትኹል ትመስል ገለሲ ክብለካ ክኽእል ኣለዎ ሰብ። ሕጂ ካብቲ ክዕቅቦ ዝደሊ ጥራሕ ዘይኮነ ዝዓቀብኩ ኮይኑ ዘረጋገፅኮ ወረኸይ ዓርካ ሕልፎት ቅዲ እዚኣ ብፍላይ እዚኣ ካብ ኩለን ርኢኻ ሕጂ ዓርካ ሕልፎት ፀኒሕካ ዛዚምናያ ትመፅእ፣ ዛዚምናያ ፀኒሕካ መንነት ትመፅእ፣ ካብ መንነት ፀኒሕካ ዓደይ ለምለም ሸዊተይ ትመፅእ። ሓደ ቅዲ ዘለወን ዲንዲንግ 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 ትብል ፀንሕ ምሽ እወ እቲ ስታይል ናታ ሓደ ዓይነት ሓንሳብ ተደሪብካ ከምኣ ደሪብካስ ብኡ ገይሩ ዝጠፍእ ኣይኮነን። ናትነትካ ከተረጋግፅ እንድሕር ኮይንካ እሞ ከም ቅዲ ኣብዚ ቅዲ እዚ ፀኒዐ ከይደ መለለየ ክገብሮ እየ ትብል። ብንፅል ደርፊ እየ ዛረበካ ዘለኹ እምበር ብጥቕልሉ ኣብ ጓይላ፣ ኣብ ዘመናዊ፣ ኣብ ኩሉ ነናትካ ተኣሽሙ ኣለካ፣ ተረዲእካ? ሕጂ ተዓንጋላይ መብዛሕትኡ እዚ ኣርቲስት መንእሰይ ናትና ተዓንጋላይ ስለ ዝኾነ ባዕሉ ግጥሚ ዝገብሩ ኣለዉ እንዲዮም፣ ግን ብሓፈሻውነት ክትዛረብ ከለኻ ናይ ተዓንጋልነት ተኣሽሙ እዩ ዘሎ። ግጥሚ ካልኦት ዝገብርሎም፣ ዜማ ካልኦት ዝገብርሎም መፂኦም ድምፆም ሒዞም መፁ ገለ። እዚ ሕጂ ሓደ ናይ በይኑ ገብረልካ ሓደ ኣርቲስት፣ ካልእ ኣርቲስት መፂኻ ካልእ ገብረልካ ዝተሓዋወሰ ስታይል እዩ ዝኸውን። ሕጂ ሓደ ቅዲ ንኸይሕዙ ክስታይ ኣሎ። እዋ ተኣሽሙ ገብሮም እዩ። ስለዚ ናትና እታ ቀንዲ ፅብቕቲ ባዕልና ንሰርሖ ስለ ዝኾነ፣ ሞ ዝመለኻኸታ እዛ ሒዝና ከዓ ንብገስ ስለ ዝኾንና ኮይኑ ይስምዓኒ። ፅቡቕ። እዚኣ ሕጂ በዚ ትጠቕሶ ዘለኻ ቅዲ እዚኣ ድያ ጀማሪት? ኖ፣ ኖ። እዚኣ መጨረሻ እንድያ 90ታት ኮያ ደሪፋ። ቅድሚኡ ዝፀንሐ እቲ ቅዲ። ነናቱ ስታይል። ሕጂ ኣብ ጓይላ ንብል ንኣብነት ሰናይት ዓለም ናበላ ኮምፓስ ዝርግሑ እንዶ በሉላ ኣላ ዶ ገና ነቒላ ወይስ ናብ ቤታ ናቢላ? ሰናይት ርኢ ቀደም። ደድሕሪኡ ዘዝመፃ ኣኪድ ተደናጊረ ዲዲዲዲ ሰማዕ ኣለኹ ብወር ዲዲዲዲ መፂኺ ዶናታ ተንቀዲ እየ ዝብለካ ዘለኹ። ተረዲኤካ። ሕጂ እንታይ እዩ? እዚ ብቅዲ ናይ ጓይላ ክኸውን ይኽእል እዩ። ኣብ ናይ ጓይላ በዛ ናይ ሰምሃር። እዚ ሕጂ እወ። ብሄራዊ ቅዲ ትብል ኣብ ጓይላ፣ ኣብ ዘመናዊ፣ ነናቱ ቅዲ። ኣብ ዝሑል እስኻ ትኽተሎ ኣገባብ ኣወፃፅኣ ናይ ዜማታት ሲ እወ፣ እወ። ኣብ ቀጻልነት ንዕኡ ብዝመሰል ጥራሕ ዘይኮነ እዚ ንዕኡ ብዝትክእ መንገዲ ከተምፅኦ ከለኻ ብጥቕልሉ መለለይኻ ኣታ እዚ ከምዚ ዓይነት ዜማ ናይ ፍሒራ መስል ኣብ ዝብል ደረጃ ምስ ተበፅሐ እዩ። እምበር ቅዲ ዝበሃል ኮን ናይቲ ሰብ ክስታይ እዩ። ተረዲኻ? ባዕሉ ውሽጣዊ ናይ ስምዒት ናይቲ ደርፍታቱን ስምዒት ናይቲ ድሌታቱን ዘንፀባርቕ ግብራዊ ዝኾነ ተኣሽሙ ኣምፂኻ ምስ ሰብ ኣብ ማእቶት ምስ ተሳተፈ እቲ ስራሕ ዝልለይ ዓይነት ተኣሽሙ ጌርካ ትወስዶ ትኽእል ኢኻ። ሕጂ ኣነ ቅዲ ብናተይ ኣተራጉማ እዚ ቅዲ ክብለካ ከለኹ ነዚ ከምዚ ዓይነት እዩ። ኣብ ኩሉ መዳይ፣ ኣብ ሴንቲሜንታል፣ ኣብ ስሎው ደርፊ፣ ኣብ ዝውዑይ ደርፊ ሞደርን፣ ኣብ ጓይላ፣ ኣብ ባህላዊ መለለይኻ መሓዝ ማለት ናትካ መለለይ፣ ናትካ መለለይኻ መሓዝ ናትካነት ኣብ ሰባት ከተስርፅ ምኽኣል ምንፅብራቕ ማለት እዩ። ሕጂ ዝጠቕሶ ዘለኻ ምናልባት ምስቲ ርእስና ስለ ዝተኣሳሰር እዩ። እምበር እታ ቀንዲ እታ ወረደ ሰምሃር እያ። እወ። እዚ ትብሎ ዘለኻ ቅዲ ኣገዳሲ እዩ። ጓይላ ጥራይ ዝደርፍ ኣሎ። እዚ ናትካ ግን እቲ ቅድታት እናቀያየርካ ክትደርፍ ኢኻ ትፍትን። እንታይ መወከሲኻ ወይ ጽልዋታት እንታይ ኣሎ? ነዚ ንኽትገብር ዝሕግዘካ እንታይ ትውከስ? እቲ ጽልዋታት ሕጂ ካበይ ዝብገስ ገለ መለ እቲ ስምዒት ውሽጣዊ ተውህቦ ንበሎ ንሕና። ካብ ውሽጣዊ ተውህቦ ነዚ ውሽጣዊ ተውህቦ እዚ ክገሃደሉ ዝኽእል ባይታ ምስ ተረኽበ ዝወፅእ ዝትኮስ ዓይነት ዝምባለ ዝትኮስ ዓይነት ስራሕ ኮይኑ ይስምዓኒ ኣነ። እቲ ተውህቦ እዩ እቲ ቀንዲ ውሽጣዊ ተውህቦኻ እዩ። እቲ ተውህቦ ሲ ፈላለዩ ብዙሕ ኣርእስቲ እንዲኻ ተዘንብል። እወ፣ ሕጂ እወ። ተውህቦ ሃሊካ ምስ ተውህቦኻ ትቕበር፣ ተውህቦ ሃሊካ ተውህቦኻ ንክተንፀባርቕ ዕድል ትረክብ፣ ብዙሕ ነገር እዩ። ዘይብሎም ከዓ ድዋዕዋዕ ዝበሃሉ ኣለዉ። ባዕሎም ሓድሽ እንተኣሽሙ ገለ ክፈጥሩ ገለ ኮታ ብዝኾነ ሲ ካብ ውሽጣዊ ተውህቦን ምስ ፀናሕካ ናትካ ውሁብ ክስታይ እዩ ኮይኑ ይስምዓኒ። እሞ ናብዛ ደርፊ ክንምለስ፣ ቀንዲ ርእስትና ከዓ እሱ ስለ ዝኾነ ቅድም እቲ ዜማ ድዩ መፂኡልካ? ድሓር ዲኻ እቲ ግጥሚ ስዒብካዮ? ኣብ ከመይ ኩነታት ክቕጅል ኢላትካ እዛ ዜማ እዚኣ? ሕጂ እቲ ከምዚ ናይ ሓጎስ ተኣሽሙ ኣለዋ እዮም። ምስ ግዜ ምስ መድረኽ ኢኻ ትሪኦ ገለ ናፅነት ሲ ዳርጋ ጉሁድ እኮ እዩ ነይሩ ሽዑ። ናይ ዓመት ሕቶ፣ ዓመት ከማን ኣይኮነ፣ ናይ ዋርሕ ሕቶ እኮ እዩ ነይሩ። እዋ። ቦሎኛ ከይድና ገለ መለ ሒዝናያ እዛ ደርፊ፣ ቦሎኛ ከይደ ሪፍያ ገለ መለ ኣብ ኖርወይ ነፃነት ኮይኑ ተባሂሉ። ኣብ ኖርወይ ኮፍ ኢለ ከለኹ እታ ሎካል፣ ሕጂ እንታይ እዩ ምስቲ ሽዑ ዝነበረ ውዕውዕ ናይ ዓወት ናይ ምድፋእ ናይ ኩናት ኤርትራ ናይ ምውዳእ ስምዒትን ምስኡ ስለ ዝኾነ እቲ ፍሉይ ናይ ሓጎስ ስምዒት ዘለዎ ዓይነት ትሕዝቶ ዘለዎ ዓይነት ዜማ ክተምፅእ ትግደድ ገለ መለ። እሱ ስለ ዝኾነ ሕጂ እቲ ተኣሽማሲ ፍሉጥ እዩ። ሕጂ ላላየይ፣ ላላላየይ፣ ላላሎ፣ ላላላየይ። ጸኒሕካ በዚ ድን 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 ድን፣ ርአይ ሞ ትብል ድን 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 ድን፣ ከምዛ ድን ድን። ርአይ ሕጂ እዚ ናይ ሓጎስ፣ በቲ ናይ ምቁዛመ ገለ፣ እቲ ግዜ እቲ መድረኽ እዩ፣ ሕጂ ተረዲእካ? ዋላ ኩሉ ምሳኻ እንከሎ፣ እቲ እዋን መድረኽ እውን ጸልዋ ኣለዎ እዩ። ሕጂ ካብ ከምኡ እዩ ዝብገስ ኮይኑ ይስምዓኒ። ኦኬ። ናይ ብሓቂ እትሕብን ደርፊ እያ። ፍሉይነታ እውን፣ ታሪኻውነታ፣ ኩሉ ግምት እቲኻ ብልጫ ዘለዋ፣ ሓንቲ ካብተን ብልጫታት ዘለወን ደርፍታት እየን። መጀመርያ እዛ ደርፊ እዚኣ ንመን ኣስሚዕካዮ? ንኣብነት ሙዚቀኛታት ክዕጅቡኻ እዮም ግድን፣ በይንኻ ኣይኮንካ ክትደርፋ። እወ፣ ሽዑ ንመን ኣስሚዕካዮ እዚኣ? ስሩዕ እንዲ ሽዑ እዋን እቲ ኣሰራርሓ ኣሎ ኣብ ሜዳ ሓደ ከም ዝበልካዮ፣ ደርፍን ግጥምን ኣውፅኤ ጥራሕ በይነይ ጥልጥል ኢለ ዝስራሕ የለን። ሓባራዊ ባህሪ ቦትኡ እዩ። ሓባራዊ ባህርን ምምልላእን እቲ ተሓጋጊዝካ ምስራሕን እቲ ጠባይ ናይቲ ሰውራ እዩ። ምስ ወፀት፣ ብሓጎስ ብምልኦም እቶም ሙዚቀኛ ብጣዕሚ ይሕጎሱ። ተሓጒሶም እዮም ሒዞማ እታ ዜማ። ንኩሎም ኢኻ ተስምዕ። ኮፍ ትብል፣ እቲ ቴክኖሎጂ ናይ ሽዑ ትፈልጦ ኢኻ። ክራር ሒዝካ ትመፅእ፣ ንእሽተይ ቴብ ኣላ፣ ኣብኣ ትመልእ፣ መሊእካ ምስ ኣጽናዕካያ ሙዚቀኛታት ትእከቡ፣ ተኣሽሙኻ ተትሕዞም። ከምዚ ናይ ሕጂ ዘይኮነ ሲዲ ሰዲድካ ሒዝኩምለይ ጽንሑ ትብሎም ንሽወደን። ብምልእታ ሒዞማ ጽንሑ፣ እዚ ፕሮፌሽናል ስራሕ እዩ። እዘን እዚአን እዚአን ዘድርፊ እዚአን ሕዙለይ ትብሎ። ሙዚቀኛ ኣብ ጀርመን ዘለዉ ወይ ናብ ዓዲ እንግሊዝ ዘለዉ ዋላ ኣብ ሽወደን ሒዞማ ጸንሑ። ንስኻ ኣብ ገዛኻ ኮንካ ተጽንዕ፣ እሶም ኣጸኒዖማ ጸንሑ። ቅድሚ ስቴጅ ምእታውካ ሓንቲ መዓልቲ ፕሮቫ ትገብር፣ ትኣቱ። እዚ ናይ ሎሚ ቴክኖሎጂ። ናይ ሽዑ ግን እዚ ቴክኖሎጂ እዚ ነበረን፣ ባዕልኻ ኢኻ ተትሕዞ። ነፍሲ ወከፍ ፓርት ናይ ሳክስፎን እዚ እዩ፣ ፓርት ናይ ጊታር እዚ እዩ፣ ፓርት ናይ በይዝ እዚ እዩ። ተትሕዞም ትተሓዝ። በቃ ምናልባት ምናዳ እዚ እንድሕር ጥዕም ዝበለ ዜማታት መፂኡ ከዓ እሞ ሓደ ገለ ኣለካ ምሽ? ንድኽም ዝበለ ከዓ ምልእሉ ተመላሊእካ እዩ ነይሩ። ከምዚ ከምዚ መጀመርያ ነታ ሙዚቀኛታት የስሚዓኒ። ከመይ ረኺቦማ ፍሉይነታ? ንስኻ ኸ ምስ ተወሃሃደት ከም ደርፊ ውድእቲ ምስ ኮነት ከ? እስከ ብክልቴኹም ወገን ንሳቶም ቅድም ከመይ ረኺቦማ? እወ፣ እቲ ጽልዎ እንታይ ዝረኣየካ? ኣብ ክሃርሙ ክጻወትዎ ከለዉ እቶም ሙዚቀኛታት ይረኣየካ። ከምቲ ዝረኣኻዮ ሙዚቀኛታት ክጻወትዎ ከለዉ ብፍላይ እዚ ዓርኪ ሓልፎስ ኣብ መዓት ተኣሽሙ ኣለዎ። ኣብዚ እንዳ ቴሌቪዥን ክትሪኦ ኢኻ፣ መዓት ክስታይ ኣሎ። ኣብ ክንደይ ቦታ እያ ተሃሪማ ገለ። ኣብ ስምዒቶም ሙዚቀኛታት ኢኻ ትርኢ። ካባይ ጀሚርካ ደስ ኢልኒ ዝደርፋ፣ ተሓጒሰ ዝደርፋ፣ ኣብሊፀ ክስታይ ዝገብራ። ኩሉ እኮ ኣብሊፀ ስራሕተይ ዘይብሉፅ ስራሕ ኢልካ ተቕርቦ ስራሕ የለን። ግን ኣብ ማእቶት ምስ ኣተወ፣ ምስ ተሳተፈ፣ ኣብ ውፅኢቱ ጸብለልታን ደረጃን ክሕዝ ይኽእል እዩ። ስለ ዝኾነ ብሓጎስ እያ ተኣሽሙ እያ ዝዝክራ እዛ ዓርኪ ሓልፎት። ብሕጂ እውን ዘይትምኖ ዓይነት ተኣሽሙ ኮይና ይስምዓኒ። ተመናዊ ባህሪ የብላን። መመሊሳ እንዳተቆልዐት እያ ትኸይድ። ከምኡ እየ ክስታይ ዝገብራ። ኣብ ዝኾነ ተኣሽሙ እዩ። ዋላ ሓድሽ ስራሓት ኣለኒ፣ መዓት ስራሓት ኣለኒ። ኣብ ውሽጢ ሓድሽ ስራሓት እዚኣ ከየእትዎ ተፃወትኩሉ መዓት ይዝክረኒ። ቅድም ተቐሪፃ ድያ ወይስ ኣብ መድረኽ ኢኻ ርኢኻያ እዛ? ኣብ መድረኽ እዩ። ኣብ መድረኽ እዩ። ኣብ መድረኽ እዩ። ሽዑ ቦሎኛ፣ ቦሎኛ መድረኽ ስኢነ። ኣብ ቦሎኛ ኢኻ መጀመርያ ግዜ? መጀመርያ ትኽኢለ ቦሎኛ ምስ ተረፍኩዋ፣ ብኣይ መጀመርያ እቲ ህዝቢ ተኣሽሙ ዝገበረ መንጎ ናፍቆት ናይዚ ሓላል ህዝቢ ርኢኻ ኢኻ ኣብቲ ናይ ቦሎኛ። በዚ ክስዕም፣ በዚ ገለመለን ገለመለን ኣብ መንጎ ጠጠው እየ ትብል እኮ። ኣይደርፋን እየ፣ የቋርፃ እየ። የቋርፃ፣ ሳክስፎን እዩ ድሽፍነለይ ሶሎ ገብር። ድሓር ምስ ሰዓም ኣትየ ኖርማል ትደርፊ ተረሲዑ። ድሓር እቶም ጋርድ ገለመለ መፁ ከም ዝረኣኻዮ። ብዝኾነ ከምዚ እዩ ነይሩ ምስቲ ህዝቢ ተኣሽሙና እሞ። ናፍቆታ ወዲ። ሕጂ እውን ናፍቆ ይረኣየካ እቲ ህዝቢ ገለመለ። ኮሮና ንኣ ስርሑ ዝሰርሕ ኣሎ እምበር ኣይተርፍን እዩ። ሓደ መዓልቲ ሲ ከይድና ዝኽርና ክነሐድስ ተስፋ እገብር። ከመይ ነይሩ ኣብቲ እዋን እቲ እስኪ? ቀሊል ነገር ኣይኮነን ከም ትብሎ ዘለኻ፣ ኣብ ቴሌቪዥን እውን ይረአ እዩ እቲ ስምዒት እቲ። እወ። ስነዳ ቀሊል ኣይኮነን። በቲ ኣብ መድረኽ ኢኻ ትደርፍ ዘለኻ፣ ከምዚ ፕሌይባክ ዝበሃል ናይ ሎሚ እውን ኣይኮነን። ካልእ ሓጎስ ኣሎ፣ ክቱር ሓጎስ ናይ ህዝቢ ኣሎ፣ ናትካ ኣሎ። እታ ደርፊ እውን ትቕጽል እያ። እዋ። እስኪ እቲ ስምዒትካ ከመይ ትቋጻጸሮ ነይርካ ኣብቲ እዋን እቲ? እንታይ እሞ ዝብለካ፣ ሕጂ ከምዚ ዝብለካ እንድዩ። ሓደ እቲ ህዝቢ ኣብ ልዕሊ ናትካ ስምዒት፣ እዋ። ዝነበሮ እሱ እንዲ ሞ ተጻላሎ እንዲ ኮይኑ፣ እዋ። ሓደ ሓደ እዋን የደፋንቐካ እዩ ዝክሮ ከለኻ። እቲ ደረጃ ዝበጻሕናዮ እዚ ናይ ብሓቂ ሓደ ከምዚ ጋህዲ ድዩ ዘለናዮ? መጺኻ ካብ ጭው ዝበለ ሳሕል፣ ኣብ ትሕቲ ገረብ፣ ኣብ በዓትታት ጸኒሕካ ገለ መለ ሽው ኢልካ መጺኻስ ቦሎኛ ኣብቲ ቀዳማይ ዓለም ገለ ሽዑ፣ ኣነ በቃ እንዳ መቸም ኩሉ ተጋዳላይ፣ ፍሉይ ከምዚ ብርቂ ዝኾነ ነገር ከምኡ ኢኻ ትጽበይ። ሃንደ እቲ ሓቂ ድዩ ገለ ትግረም ገለ ዝኾነ፣ እቲ ሓይሊ ናይታ ደርፊ ከዓ ብስምዒት፣ እቲ ግብረ መልሲ ናይቲ ህዝቢ ሞራል ህበካ እሞኒ ክትዘልል ክትነጥር፣ ትድረኽ። ትድረኽ። ካብኡ ተበገሰ እወ። ረሳዕ ኢልካ እምበር እወ። የሐዲሰያ ኣለኹ። እዛ ደርፊ ተዘርጊሓ ሙሉእ ዓለም ኣላ። የሐዲሰያ ኣለኹ። ምናልባት በዚ ኣጋጣሚ እዚ ንእሽተይ ክፋላ እንተተርእያ ከማን እቲ ትሕዝቶኣ ማዕረ ክንደይ ኣብዚ ሕጂ ወለዶ፣ እዚ መንእሰይ ወለዶ፣ ኣብዚ መንእሰይ ወለዶ ከመይ ኢሉ ሰጢሙ ከም ዘሎ ክትሪኦ ታሽሙ እዩ ዝገብረና። ኣነ በቃ እዞም ንኣሽቱ ብድልየት መጺኦም እዮም፣ እዚኣስ ክስታይ ክንገብረልካ ክንሰርሓ ኢሎም፣ ሰሪሖም ኣለዉ እሞኒ ምናልባት ርአያ ኢኻ እሞ። ነታ ቅድሚ ሕጂ ነዛ ንጠቕሳ ዘለና እታ መበቆላዊት ዝኾነት ምስቲ ታሪኽ ፍሒራ ኣብቲ እዋን እቲ ወዲ ክንደይ ዓመት ነይሩ ክደርፋ ከሎ እቲ ድምፁ ሓደ ካብቲ ስነዳ ዝበሃል እውን ንሱ እዩ። ነቲ ሓቂ ዘረጋግጽ፣ ነቲ ጭብጢ ዘረጋግጽ ናይቲ እዋን እቲ ኩነታት ምስቲ ናይቲ እዋን እቲ ዝነበረ ስምዒታት እተንጸባርቕ ስለ ዝኾነት ኣነ ከምዛ ትብላ ዘለኻ ድሓን እንተተሓደሰት ምሕዳስ እውን ክብሎ ይክእልን እየ። ንሱ፣ ክንደይ ነገር፣ ሪሳስ ወፂኣ ጽቡቕ። ኦልሬዲ። እወ። ኣነ ግን ንዓየ ዝመርጽ ብዙሕ ሰብ ሰማማዕ ኣለኻ ንሱ እዩ። ብፍላይ እዚ ናይ ቀደም ደርፍታት፣ ብፍላይ ከዓ እዚ ናይ ሰውራ ቅድሚኡ ዝተደርፈ እዩ። ናብ 40 ዓመት ዝኸደ ደርፍታት እውን ብዙሕ ኣሎ። ንድሕሪት ዝመልስ፣ ናይቲ እዋን እቲ ዝኽሪ ዝፈጥር ብሉጽ ዝኾነ ደርፍታት፣ ወርቂ ዝኾነ ደርፍታት በዚ ሎሚ ዘሎ ቴክኖሎጂ እሞ ፍሒራ ሕጂ ወዲ ክንደይ ዓመት ኣብ ክደርፎ ከም መርገጺ ናተይ ግን እቲ ናይ ቀደም ዝመስልዎ የለን። ክሕደስ ኢልካ ንዕኡ ምትንኻፍ እውን ጠንቀምቀም ከም ምባል ከይከውን፣ እዚ ሕጂ፣ ካብኡ ከይወጻኹም እንተ ተገብረ ምናልባት ሰብ እወ። ኣይቃወሞን ይኸውን። ግን ንሰን ይተዓቀባ፣ ሰን ከም ዝዕቀባን ናብ ወለዶ ከም ዝሰግራን ጽናሕ። ናይ ምግባር እሞ ሕጂ ሕራይ። ትቆጸና ስኻ ኣብ ወለዶ ክሰግራ እንዳር ኮይነን ዝሓድሽ ወለዶ ብፍላይ እወ። እዚ፣ ኣብ ኣውሮጳ ዓብዩ ዝተወልደ ወለዶ እወ። ብቋንቋኡ ክትዛረቦ ክትክእል ኣለካ። ልክዕ። እቲ በዚ ቴክኖሎጂ ናይ ሜዳ እዚ እንታይ እዩ ከምዚ፣ ዘመነ ፊልም ድስነት እወ። ንዕኡስ ከምኡ ክረኣዮ ይኽእል እዩ። እወ። እቲ ቴክኖሎጂ ከም ዝረኣኻዮ ናይ ሜዳ ብዙሕ ክስታይ ኣይነበረን። ክራር ሒዝና ብክራር ጥራሕ ትደርፎ በዓትና ብገለመለን ኮንካ፣ ተብሎን ከመይ ጌርካ እሞ ከተስግሮ ናብዚ ወለዶ እዚ? እወ። ነቲ ዝነበረ ዝኽሩን ሓይሉን ኣብ ቦትኡ እንዳሃለዎ ከሎ ነዚ መንእሰይ ወለዶ እዚ ነዚ ታሪክ እዚ ከተስግር እንድሕር ኮንካ ብቋንቋኡ ክትዛረቦ ክትክእል ኣለካ። ጽቡቕ። ሓዲስካ እዚኣ ንኣብነት እዚ ኣብ ደገ ከይደ እየ መሊኣ እዛ ዝሓደስኩዋ ሕጂ። ተረዲእካ? ሕጂ ኣነ እንታይ እየ ዝብል? እቲ ናይ ቀደም ኣብ ቦትኡ ኣሎ። ዝኽሩን ዓቕሙን ሓይሉን እዋ። ኩሉ ከም ዘለዎ እዋ። ብድንጉሉ እዩ ዘሎ። ጽቡቕ። ኣይተተንከፈን። እዚ ከምዚ ኢሉ እንከሎ ግን እዋ ጋማን ኢልካ እቲ ኣብ እቲ ናይ ቀደም ጥራሕ ኣይኮንካ እንታይ ሽም ትገብር። ኣብዚ እዋን እዚ ኮይንካ ከዓ ምስዚ እዋን እዚ ብዝኸይድ መንገዲ ተሐዲስካ ንዑ ነቲ መላግቦ ናይ ወለዶ። ወለዶ፣ ግቡእ ተርኡ መታን ክወቅዕ፣ ግቡእ ተርኡ ክፃወት መታን ከዓ በዚ ሓድሽ መንገዲ ሓድሽ እንዳምፃኻ እንዳላገብካ፣ እንዳላገብካ ስጡም ዝኾነ ምትሕልላፍ ክህሉ ከዓ ኣገዳሲ እዩ። እሞ ኣብቲ ናይ ቀደም ጥራሕ ማለት ጽቡቕ። ጥራሕ ዘይምግባር። ጽቡቕ። እዚ ምናልባት፣ ሰፊሕ ኣርእስቲ፣ ርእሱ ዝኻለ እወ፣ ኣርእስቲ እወ፣ እዩ። እወ፣ እወ። ናብታ ደርፊ ክመልሰካ፣ እዛ ደርፊ እዚኣ ክትሪኣ ከለኻ ካብ ዓመት ናብ ዓመት እንዲኻ ትሪኣ ዘለኻ ማለት እዩ። ብፍላይ ምስዚ ዝኽርታት ኣብ ኣጋጣሚታት እውን ኣብ ሬድዮ በሎ፣ ኣብ ቴሌቪዥን በሎ ቀጻሊ ትጥቀስ ደርፊ እያ። እስከ ካብ ዓመት ናብ ዓመት ክትሪኣ ከለኻ እንታይ ይቕጀለካ ፍሒራ? ኣነ ዝገርመኒ ዘሎ እኮ እዛ እያ። ኣንተ ወይ ጠቒሰልካ ምድጋም ከይከውን ነናይ ሻዕ ክደርፋ ከለኹ ብለካ ኣለኹ። ነናይ ሻዕ ሲ እንዳተሓደሰትኒ እያ ትመፅእ። ተረዲካ? እንዳተሓደሰት ስምዒታ ምሽ ደርፊ ይሃስስ እዩ። ይሃስስ ክብለካ ከለኹ ግቡእ ተርኡ ምስ ተፃወተ ዓመታት ምስ ሓለፈ 10፣ 15 ዓመት ትፀንሖ ከም ሓድሽ ክወፅእ ከሎ፣ ኣብ ውሽጢ እዚ ግዜ ክትሪኦ ከለኻን ቁሩብ ኣሽሙ ክኸውን ይኽእል እዩ። ተረዲእካ? ዋላ እዚ ናይ ቀደም ኣብ ቦትኡ ኣሎ። እዛ ደርፊ እዚኣ ግን እብለካ ኣለኹ ኣብ ዝኾነ ይኹን ስቴጅ ደይበ ክደርፋ እንዳተሓደሰትኒ እያ ትመፅእ ንዓይ። እንዳተሓደሰትኒ እዚ እዩ ዝገርመኒ ናይዛ ደርፊ እዚኣ። ካብኡ ተተባቢዐ ከምኣ ዓይነት ቅዲ ስታይል ዘለዎን ዓይነት ዜማታት ኣብ ምውፃእ ተፀሚደ ዳርጋ ሓሙሽተ ሽዱሽተ ከምኣ ዓይነት ክስታያት ኣለዋኒ ዘውፃእኽዎን። ተረዲእካ? ስለዚ እቲ ዓቕማ ተኣሽሙ ይከውንኒ። ኦኬ። እሞ ፍሒራ፣ ናይ ነዊሕ ተመክሮ እዩ ዘለካ ንስኻ። ካብ ግዜ ቁልዕነትካ እውን ክንብሎ ንኽእል። ሰፊሕ ሰዓታት ዝወስድ ዕላል ከነካይድ ሓደ እዋን ተስፋ ንገብር። ብሰፊሑ ተመክሮኻ ምናልባት ቅድሚ ሕጂ እውን ዘይዳህሰስካዮ ኣብ ስነ ጥበብ ከነዕልል ተስፋ ንገብር። ኣብ መወዳእታ ግን እዛ ታሪኻዊት እሞ ኸዓ ፍሉይ ቅዲ ዘለዋ ደርፊ ብምድራፍካ ንዓና እውን ስለ ዘበርከትካ ንህዝቢ ኤርትራ ማለት እዩ ቀሊል ኣይኮነን። እንታይ ምበልካና ኣብ መወዳእታ ከም መዛዘሚ? መበል 31 ዓመት ዝኽሪ ስርሒት ፈንቅል እዩ። ኩልና ከም ንፈልጦ ዘመነ ኮሮና እዩ። ዳርጋ ኣብ ዘዘለኻዮ ክትዝከር ክንዝክራ ኢና ክንግደድ። እንታይ ምበልካ ኣብ መወዳእታ ከም መዛዘሚ? ኣብ መጨረሻ፣ እቲ ኣጋጣሚ ከም ዝበልካዮ ዝኽሪ በዓል ፈንቅል እዩ። በዓል ክብደት ናይቲ በዓል ከዓ ዓንተወይ ተጠቒሱ እዩ፣ ምድጋም ከይከውን። ክንደይ ዝተኸፍሎ፣ ክንደይ ዋጋ ዝሓተተ ስርሒት እዩ ነይሩ። በዚ ኣጋጣሚ እዚ ኣብ መላእ ህዝቢ፣ ኣብ ሙሉእ ዓለም ዘሎ ህዝብና ከዓ ነዚ ዝኽሪ እዚ፣ ንደቁ፣ ናብዚ ብርሃን ዘለናዮ ዘብፅሑ ደቁ ዝዝክረሉ መዓልቲ በዚ ኣጋጣሚ እዚ መንገዲ እዚ ክስታይ ከም መላግቦ እየ ዝወስዶ። ከቢድ ዝኽሪ እዩ ዘለኒ። እታ ደርፊ ንዋጋ ናይዚ ዝኽሪ እዚ ትበቅዕ ጥራሕ ኢለ ኣይግምትን እየ። ካብኡ ንላዕሊ ክዝከር ዝግብኦ፣ ካብኡ ንላዕሊ ብዝደመቐ ክዝከር ዝግብኦ ስርሒት እዩ፣ ስርሒት ፈንቅል። በዚ ኣጋጣሚ እዚ ግን ንሎሚ፣ ኣነ፣ ብመንገዲ ቻነልኩም፣ ምስ ኩሉ ህዝቢ ተራኺበ እዚ ስምዒት እዚ ክገልጽ ምብቃዐይ፣ ሕጉስ እየ። ርሑስ በዓል ይግበረልና። ኣብዚ ዘለናዮ ፍቕርን ሰላምን የውርደልና። ሰላም ንኹሉ ህዝቢ። በዚ ኣጋጣሚ እዚ የቐንየለይ። ሕራይ እሞ ፍሒራ ኣዚና ነመስግነካ። እዚ ናባኻትኩም ብፍላይ ናብዞም ገዳይም ተጋደልቲ ንመጽእ ዘሎና፣ እቲ ታሪኽ፣ ታሪኽ ናይ ንስኻትኩም ዘበርከትኩሞ ናይ ውልቅኹም ስለ ዘይኮነ፣ ንስኻትኩም ዘበርከትኩሞ ተሰዋእኩምሉ ዕላማ ንህዝቢ ኤርትራ ኣበርክቶ ስለ ዘለዎ፣ ምጽእ ኢልና ኣብ ገለ ምናልባት ክፍሊት ዝሓቱ ስነ ጥበበኛታት የጋጥሙና እዮም። ምናልባት ምስ ናይ ውልቂ ጉዳይ ተኣሳሰር ስለ ዝኾነ ንዕኡ ብዙሕ ኣይንሕዘሎምን ኢና። ንዓኻትኩም ግን እቲ ታሪኽ ምሳኹም ዘሎ ታሪኽ ህዝቢ ኤርትራ ስለ ዝኾነ ብነጻ ኢና፣ ብዘይ ዝኾነ ይኹን ክፍሊት። እኳ ደኣ ኣብ ገዛኹም እንጊትኩም ኢኹም፣ ተፋንዉና ዘለኹም። ንስኻ ሓደ ካብቶም ኣብነታውያን ኮይንካ ረኺብናካ ኣሎና። ኣተባቢዕካና ተፋንወና ኣለኻ። በዚ ኣጋጣሚ ብስም ኤሪትሪያን ሚድያ ኔትወርክ ከኣ ምስጋናናን ኣድናቖትናን ሓደ ካብቶም እንሕበነሎም ስነ ጥበበኛታት እውን ስለ ዝኾንካ ደጊመ ኣመስግነካ። ርሑስ ዝኽሪ መበል 31 ዓመት ስርሒት ፈንቅል ንምነ። የቐንየልና፣ ዕድመን ጥዕናን ንምነየልካ ፍሒራ። እወ ባርከይ፣ ባርከይ።